ሰላም አናንያስ ሚዲያ ተኸታተልቲ ኣብ መላእ ዓለም ዘለኹም ኣድናቕተይን ፈተውተይን ዝኾንኩም ሓደሽቲ ትኾንኩም ሳብስክራይብ ብምግባር ናይ ደወል ምልክት ብምጥዋቕ ሓደሽቲ መንፈሳዊ ስእስታት ንክትረኹ ላይክ ሸር ብምግባር ከዓ ናብ ኩሉ ንኽባፃሕ ንኽትተሓወሩን ብትሕትና ይሓትት። ሎማዓንቲ ሒዝልኩም መተለለኹ ክፋል 13 ንምንታይ እዩ ሰይጣን ዝሙት ካብ ህፃንነትና ጀሚሩ ዘላማምደና ዝብል እዩ። ሓዳር ክርስቲያን ንጹህን ቅዱስን ስለዝኾነ ካብ ክርስቲያን ቤተሰብ ዝውለዱ ከዓ ቅዱሳን እዮም። እዚ ዝፈልጥ ሰይጣን አቀዲሙ ካብ ህፃንነት ጀሚሩ ብሕልሚ ብፓርኖግራፊ ብፍቅሪ ብዝመስል ነገር ምስተቃራኒ ጾታ ክንቀራረብ እናገበረ ኃጢአት የላማምደና እሞ ካብ እግዚአብሔር ክንፈላለይ ይገብር። ኃጢአት ማለት ምሳን ማለት እዩ። ሰብ ኃጢአት እንትሰርሕ ንእግዚአብሔር ኃይሊ በረከትን ጸጋ እግዚአብሔርን ይስን። ሐዋርያ ቅዱስ ጳውሎስ አቀዲሙ በኸምዚ አጠንቀቀና እዩ። ውግእና ምስ ሕልቁን ስልጣናትን ምስቶም ነዚ ዘመን ጸልማት ዘመሓብሩ ገዛእት ዓለምን ምስቶም ኣብ ሰማይ ዘለው ክፍኣት መናፍስትን ይንበር ምስ ስጋን ደምን ኣይኮነን። ኤፌሶን ምዕራፍ 6 ስለዚ ምዕራፍ 6 ቁጥሪ 12 ስለዚ ኩሉ ሻዕ ክንጥንቃ ዘለና ናይ ጥንቲ ጸላይና ሰይጣን ክሳብ ካብዚ ዓለም እዚ ንፍላ ናብ ኃጢአት ክወስደና ከም ዝጽዕርን ከም ዝግብእ ክዝዋግአና ንምፍላጥ ኣገዳሲ እዩ። ኣብዚ ዓለም እዚ ምስ ሰይጣን ምስ ኃጢአትን ምስ ፍትወታት እኩያትን ትጋድላ ኣለና። በታ ጸባ ኣፍ ደገ ንምእታ ተጋደሉ ሉቃስ ምዕራፍ 13 ቁጥሪ 24 ከም ዝተባሃለ ካብ እንጋደሎም ኃጢአታት ሓደ ዝሙት እዩ። እዚ ከዓ ብምርኣይ ብምስማዕ ብጨና ወዘተ እናበለ ይህትነና ንነፍስናን ንስምዕትና ልጓም እናገበርና ክሳብ እታ ዝተፈቀደተልና ናይ ሓዳር ጊዜ ክንዕገስ ይግባእ። ድሕሪኡ ቤተ ክርስቲያን እውን ኣክሊል ትሽልመና። ተንኮል ሰይጣን ከመይ ከም ዝኾነ ኣይንስሕተን ኢና እሞ ከየታልለና ኢለ እዩ። ካልኣይ ቆሮንቶስ ምዕራፍ 2:11 እናበለ ቅዱስ ጳውሎስ ከም ዝመሃረና እቲ ተንኮሉ ብተመሳሳሊ ብመታለሊ ነገራት ጥቕስታት እናገበረ ሓደ ንሓደ እኮ ዝተፈቀደ እዩ እናበለ ኣብዘይ ገዘና ካብ ትምህርትናን ካብ ስራሕናን ከንቱ ከቕሬና ንኃጢአት መጀመሪ እናምፀ ይፍትነና። ንኣምላኽና ኢየሱስ ክርስቶስ እኳ ኣብ ገዳመ ቆሮንቶስ ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ላዕለዋይ ጫፍ ቤተ መቕደስ ኣቆሞ ወዲ እግዚአብሔር እንተኮይንካስ እግርኻ ብእምኒ ከይትዕንቀፍ በአዳዎም ክጸሩኻ ንመላእኽቲ ምእንታኻ ይእዝዞም ዝብል መጽሑፍ ኣሎ እሞ እስኪ ዘሊልካ ነታሕቲ ተወርወር ማቴዎስ ምዕራፍ 6:6 ተባሂሉ ብጥቕሲ ከታል ከም ዝፈተነ ተጻሒፉ እዩ። እዚ ዓይነት መስሓቲ ኣካይዳ ኣቀዲሙ ብደቂ ሰባት ዘውደቐሉ ዝነበረ እዩ። ንሱ ድማ ኣቀዲሙ ካብ እግዚአብሔር ብምኽንያት ኃጢአት ክፍለ ይጽዕር። ኣብ ዘህልቁ ምዕራፍ 22 23 24 25 ከም እንንዎ እስራኤላውያን ካብ ናይ ግብፂ ናይ 430 ዓመት መግዛእቲ ወፂኦም ናብ ዓዶም እንትጓዓዙ ሞዓብ ኣብ ዝተባሃለ ቦታ እንትበጽሑ ንጉስ ባላቅ ሞዓብ ህዝቢ እስራኤል ኣብ ኣማራውያን ዝገበርዎ ኩሉ ረኣየ። ሞዓባውያን ብኣኣቶም የመና ፈርሑ። ስለዚ ድማ ነቲ ናይ ምምራቕን መርጋምን ውህብቶ ዝነበረ በለዓም ዝተባሃለ ጸዊዑ ክረግመሉ እንተበለ እግዚአብሔር ድማ አንደበቱና ማዕረረ ክምርዖም ይገብር ነበር። በዚ ነገር እዚ ከዓ ባላቅ ተናደደ። በለዓም ድማ ሓደ ነገር ከመኽሮ ጀመረ። እዚኦም ካብ ኣምላኽም ክትፈልዮም እንተደሊኻ እንተዘይኽኢልካ ክትሰዕሮምን ክተጥፍኦምን ኣይትኽእልን ኢኻ በሎ። ባላቅ እውን ብኸመይ ካብ ኣምላኽም ክፈልዮም ከም ዝኽእል እንተሓቶ ቆናጁ ኣዋልድ ንጣዖት ዝሰዋ መስዋዕቲ እንትሒዝካ ኣትሒዝካ ብማእኸሎም ስደደን እሞ ምሳና ደቅሳ ክብልዎን እዮም። ሽዑ ንሳቶም እውን መጀመርታ ካብቲ ዝሓዝናየ ብልዑና እሞ ምሳኹም ክንድቅስ ይበላው ምስ በልዑ ኣምላኾም ክፈልዮም እዩ ኢሉ ስለ ዘመኸረን በዚ እውን እስራኤላውያን ኣስታት 24,000 ብሓደ መዓልቲ ክሃልቁ ስለ ዝገበረ ናይ በለዓም ክፉእ ትምህርቲ እናተባሃለ ይንገር። ስለዚ ሰይጣን አቀዲሙ ካብ እግዚአብሔር ክንፍለ
ሓጢያት የለማምደና ራእይ ምዕራፍ 2 ቁጥሪ 14 ዝሙት ዝፍጽም ሰብ ቤተ መቅደስ እግዚአብሔር ከም ዝርክስ ቅዱስ ጳውሎስ በከምዚ ገልጽልና ኣሎ ካብ ዝሙት ርሐቁ ሰብ ዝገበሮ ሁሉ ሓጢያት ካብ ሰብነቱ ወጻኢ ዝገብሮ ንምንዝር ግና ኣብ ናይ ባዕሉ ሰብነት እዩ ዝውድል ሰብነትኩም ቤተ መቅደስ ናይቲ ካብ እግዚአብሔር ዝተቀበልኩምዎ ኣብ ውሽጥኩም ዘሎ መንፈስ ቅዱስ ከም ዝኾነ ዶ ኣይትፈልጡን ኢኹምን እምበኣር ናይ ባዕሉ ኻትኩም ኣይኮንኩምን ብዋጋ ኢኹም ዝተዓደግኩም ስለዚ ንእግዚአብሔር ብሰብነትኩም ኣኽብርዎ ቀዳማይ ቆሮንቶስ ምዕራፍ 6 18-20 ከምኡውን ናይ እግዚአብሔር ቤተ መቅደስ ከም ዝኾንኩም መንፈስ እግዚአብሔር ኣኻትኩም ሓዲሩ ከም ዘለንዶ ኣይትፈልጡን ኢኹም ዝኾነ ሰብ ነቲ ናይ እግዚአብሔር ቤተ መቅደስ እንተኣፍረሰ ንዕኡ ድማ እግዚአብሔር ከፍርሶ እዩ ቤተ መቅደስ እግዚአብሔር ቅዱስ እዩ እዚ ቤተ መቅደስ እዚውን ንስኻትኩም ኢኹም ቀዳማይ ቆሮንቶስ ምዕራፍ 3:16-17 ከም ዝበለ ስለዚ ብፍላይ ኣዋልድ በኣከዳድነአን ንዝሙት ዘቃልዕን ክሽፈን ዝግብኦ ናይ ክብሪ ኣካላትን ጸሊዐን ንኣወዳት ከስሕታ ኣይግባንን ጥራሕ ዘይኮነስ ዓብይ ሓጢያት ከም ዝኾነ መድኃኒ ዓለም ኢየሱስ ክርስቶስ ንሓደ ካብቶም ባይ ዝኣምኑ ኣናእሽተይ ዘስሕት ድማ እምኒ መጥሓን ኣብ ክሳዱ ተኣሲሩ ኣብ ዕንቆት ዘለዎ ባሕሪ እንተ ዝጠልቕ ምሕሾ ማቴዎስ ምዕራፍ 18:6 ይብለና ንሰብ መሰናኽል ምዃን እሞ ድማ ብዝሙት ቤተ መቅደስ እግዚአብሔር ንክፈርስ ምትሕብባር ስለ ዝኾነ እዩ ኣብ ማቴዎስ ወንጌል ምዕራፍ 25:31-33 ዘሎ ጎይታ ንፍርዲ ዳግማይ ክመጽእ እንተሎ ኣባጊዕ ብየማኑ ነጣል ድማ ብጸጋሙ ጠጠው ከብሎም እዩ እንትብል እንተሎ ንጻድቃን በኣባጊዕ ንሓጣን ድማ ከዓ በኣጣል ዝመሰሎም ምኽንያት ኣባጊዕ ሓፍረትን ስግአን ብሕልሕለን ኮልኪለን ይሽፍና ኣጣል ግና ጭረን ዝተቐለ ሓፍረትን ድማ ዝተቓልዐ ስለ ዝኾነ እዩ ቅዱስ ጳውሎስ እቲ ተፈጥሮ እኳ ኣየመረኩም እንዶ ቀዳማይ ቆሮንቶስ ምዕራፍ 11:14 ከም ዘለና ካብ ተፈጥሮ ኣባጊዕን ኣጣልን ምእንታን ክንመሃር እዩ ዝገርም ነገር ድማ እቲ ዝሽፈን እቲ ዝኸበረ ነገር ምዃኑ እዩ ሓፍረተ ስጋና እንሽፍኖ ክቡር ስለ ዝኾነ እዩ እንተደኣ ኣቕልዕናዮ ግና ብፍቓድና ክንዋረድን ክንሓስርን ደሊና ኣለና ማለት እዩ እሞ ክንጥንቀቕ ይግባአና ንባዕላ ንመንፈስ ዝሙት ዘቃልዐት ከዓ ስቅቃ ኤርምያስ 1:8 እቶም ዘኽብርዋ ዝነበሩ ሁሉም ጥራሕ ሰብነታ ረእዮምዋ እዮም እሞ ንዓቕዋ ንሳ እውን እናኣወየት እናበኸየት ንግ ገጻን ድሕሪት መለሰት ተባሂላ እያ ዝሙት ዘፍጽሙ ሰባት ካብ መንግስቲ እግዚአብሔር ዝረሓቁ ምዃኖም ድማ እንትገልጽ ኣብ መጽቲ ንመንግስቲ እግዚአብሔር ከም ዘይወርስዎ ዶ ኣይትፈልጡን ኢኹም ኣይትጋገዩ ዝሙት ዝፍጽሙ ሰባት ካብ መንግስቲ እግዚአብሔር ዝረሓቁን ምዃኖም ድማ እንትገልጽ ኣብ መጽቲ ንመንግስቲ እግዚአብሔር ከም ዘይወርስዎ ዶ ኣይትፈልጡን ኢኹም ኣይትጋገዩ ኣመንዝራታት ወይ መምለኽቲ ጣዖት ዘመውቲ ወይ ግብረ ሰዶም ዝገብሩ ሰረቕቲ ወይ ሰሴኛታት ወይ ሰካራማት ወይ ተጣረፍቲ ወይ ከተርቲ ብንመንግስቲ እግዚአብሔር ኣይወርስዎን እዮም ቀዳማይ ቆሮንቶስ ምዕራፍ 6:9 ዘመውቲ ካብ ሰውነቶም ምርካስ ሓሊፎም ንምድሪ እውን የርክስዋ በረከት የስንዋ ጥፍኣቶም እውን የምጽኡላ እዮም ማይ ኣይህ ወይ ኣብ ዘመነና ዝተፈጸመ ናይ ጥፍኣት ማይ ብሰንኪ ዝሙት እዩ ምድሪ ኣብ ቅድሚ እግዚአብሔር ሓጢያት ተባላሽያ ነበረት ምድሪ ከዓ ብዓመፃ መሊኣ ነበረት ዘፍጥሮ 6:11 ተባሂሉ ክሳብ ንምድሪ ዝንገረላ ጽበጽሓት እዚ ድማ ብሰንኪ ደቂ ሰባት ዝፍጽምዎ ዝነበረ ኣነዋር ዝሙት ተለዓለ እዩ ወስብሐት ለእግዚአብሔር ወለላይት ድንግል ወለመስቀሉ ክብር ኣብ ቀጻሊ ቅድሚ ሓዳር ዝፍጽም ርካብየ ስጋ ዝብል ሕዘልኩም ከመጽየ ወስብሐት ለእግዚአብሔር እስካብ እሱ ድሓነጽ